بسم سلاسي بسم آب وولد ومنفس قدوس أحدو أملاك آمين. سلام እግዚአብሔር አምላክ ምስኩላትኩም ይኹን ስድራ እግዚአብሔር አምላክ ከመይውዕልኩም አነ እግዚአብሔር ይመስገን ክብሪ ይስፋሕ መድኃኔዓለም አቦይ ከምታ አነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ትምኒተይን ተስፋይን እዩ አሜን። ስንክሳር ዘወርሃ ሰኔ ዕለት ሰለስተ ናይ ዕለት ሰለስተ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ ذكر صادق العالم يلو ذكر صادق العالم يزنبر كاب كل كفو زبله كتدحنو نقدسان تمحصنو امين بسم اب وولد ومنفس قدوس احد املاك امين ولادت املاك قدست ድንግል ማርያም አዴ ልሳን አንደበት ኩነኒ ዓመታዊ ክብረ በዓል አቡነ ተጠምቀ መድህን እዞም ጻድቅ ዝተወልዱ ኣብ አጼ ሱስንዮስ ዘመን በ1610 ዓመተ ምህረት ክኸውን ከሎ ወለዶም ወለ ክርስቶስን ወለተ ማርያምን ይባሃሉ። ታሕሳስ ዕለት ክልተ ከም ዝተወለዱ ክርስትና ዝተቀበሉ ግን ጥሪ ዕለት 11 ስለዝነበረ ካህን ተጠምቀ መድህን በልዎም። ኣብ ምድሪ ጎጃም ካብ ዝበቀሉ ዓበይቲ ቅዱሳን ሓደ ዝኾኑ አባ ተጠምቀ መድህን ገና ካብ ህፃንነቶም ጀሚሮም ጸጋ እግዚአብሔር ዝጸውዖም ነበረ። ህፃን ከለው ቃል እግዚአብሔር መምሃር እኳ እንተደለዩ አቦም ግን ብግዲ ጓሳ ገበርዎም። ንሶም ግን ብህፃን ልቦም እኳ እንተኾኑ ቤተሰቦም ክሕዝኑ አይደለዩን። ግን ናብ በረኻ ይወርዱ እሞ ንኣናብርትን ተኽላን ኣኪቦም በሉ ኣነ ክመሃር ክኸይድ ስለ ዝኾንኩ ስጋብ ምሸት ሓልውለይ ኢሎም ነቶም አራዊት ሓደራ ይህቡ ነበሩ። እቶም አራዊት ድማ ምስተናባጊዕን አጣልን ላምን ክጻወቱ ይውዕሉ። አባ ተጠምቀ መድህን ድማ ዳዊትን ወንጌልን ክመሃሩን ክጽልዩን ውዒሎም ምሸት ይኣትዉ። ተጠምቀ መድህን ኣብ ህፃንነቶም ቁርሶምን ምሳሖምን ንነዳያን ብምሃብ ብመዓልቲ ሓንቲ መኣዲ ጥራሕ ይጥዕሙ ነበሩ። 23 ዓመት ምስ መልኦም ድማ ናብ መርጡ ለማርያም ከይዶም ምንኩስና ተቀበሉ። ድሕሪ እዚ ግዜ ን37 ዓመታት ብፍጹም ተጋድሎ ነበሩ። ርእሶም ኣትሕት ኣቢሎም ኣገልገሉ። ካብ ጎጃም ስጋብ ሱዳን ወንጌል ሰቢኾም ብዙሓት ኣእሚኖም ኣጥሚቖም እዮም። ምክንያቱ ካህን ስለ ዝኾነ 7 ገዳማትን 12 ኣብያተ ክርስቲያናትን እውን ሃነጹ። እዞም ጻድቅ ብዝተውሃቦም መክሊት ኣትሪፎም ኣብ 60 ዓመቶም ብ1670 ዓመተ ምህረት ኣብ አጼ ዮሐንስ ጻድቁ ዘመነ ዕረፉ። እግዚአብሔር ናይ ምሕረት ቃል ኪዳን ዝኣተወሎም ክኸውን ከሎ ዓጽሞም ሎሚ ኣብ ጋሸላ ቅዱስ ጊዮርጊስ ኣብ ናይ ኣዶኦም ገዳም ይርከብ። በረከቶም ይሕደረና ገዳሞም ንምስላም ይብቅዐና አሜን። ከምኡውን ቅድስቲ ኣዴና ቅድስቲ ማርታ ኣብ ዝቀደመ ህይወታ ብጣዕሚ ሓጢያታ ዝበዝሓ ሰበይቲ ነበረት። ብጣዕሚ ቆንጆ ብምዃና ሰይጣን ንሓጢያት ንኽጥቀመሉ ፈተና እሞ ንሳ ድማ ተቐበለቶ። ኣብ ናይ ጉብዝናኣ ዘመን ብመልክዓን ብገለኣን ብዙሓት ናብ ሓጢያት ሰሓበት እሞ መጽሓፍ ከም ዝብል ንኩሉ ሰብ ናይ ምድሓን መዓልቲ ጻውዒት ኣሎ እሞ ሓንቲ መዓልቱ ኣብ በዓለ ልደት ናብ ቤተ ክርስቲያን ከደት። ሓላዊ ግን ምስ ረኣያ ስለ ዝተጸየፋ ኣይተኣትውኒ ክበላ ተኸራኸረቶ ለመነቶ ግን ኣይተኸናወነላን እሞ እቲ ግዜ ድማ ናይ ቅዳሴ ስለ ዝነበረ ንሳ እሪ በለት ወይ ከዓ በኸይት ኣልቀሰት ማለት እዩ። ንቅዳሴ ዝቆሙ ኩሎም ሓሳቦም ስለ ዝተሃወኸ ጳጳስ ወፂኡ ገሰጻሞ ተቆጣዓውን። ኣብቲ ግዜቲ እዩ እምበኣር ዝነበረ ናብ ልባ ዝተመለሰት ብጉልበታ ተንበርኪኻ መሪር ብኽያት በኸየት ሞ ነቶም ጳጳስ ተማሕፀነቶም ምእንቲ ከይጠፍእ ኣይትግደፈኒ ናብ ጎይታ ያብፅሓኒ በለቶ። ሽዑ ንሽዑ ናብ ገዛኣ ከይዳ ናይ ዝሙት ንብረታ ኣቃጸለት፣ ፀጉራ ተላጽየት፣ ንብረታ ኩሉ ንነዳያን ኣካፈለት ሞ ጳጳስ ከዓ ንስሓ ሂቡ ናብ ገዳም ኣፋነዋ። ናብ ገዳም ኣትያ በዓቲ ተቐቢላ ጾሙን ጸሎትን ምስ ንብዓት ኣዘውተረት እሞ ን25 ዓመታት ብፍጹም ተጋድሎ ካብ በዓታ ከይወፀት ሓደ ሰብ ከይረኣየት ነበረት። ቅድሚ ምዕራፋ ድማ ብዙሕ ተኣምራት ገበረት። በረከተ ይሕደረና ናይ ቅዱሳን ኣምላኽና ንዓና እውን ዕድመ ንንስሓ ዘመን ንፍስሓ ኣይኽለና
አሜን። ካብ በረከቶም ይዓድለና አሜን። ሰኔ 3 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅድስቲ አዴና ማርታ ተሓራሚት፣ አቡነ ተጠምቀ መድህን ጻድቅ ኢትዮጵያዊ፣ ቅዱስ ኢላሪዮን ሰማዕት፣ ቅዱስ ኮሪዮን ሰማዕት። ወርሓዊ በዓላት ድማ ባእታ ለእግዝእትነ ቅድስት ድንግል ማርያም ወላዲተ አምላክ፣ ቅዱሳን ኢያቄም ወሃና፣ ቅዱሳን ሊቃነ ካህናት አበው ዘካርያስን ስምዖንን፣ አባ ሊባኖስ ዘመጣ፣ አቡነ ዜና ማርቆስ፣ አቡነ መድኃኒነ እግዚእ ዘደብረ በንኮል፣ አቡነ አንበስ። ብህይወት ክነብር እየ እምበር ኣይክመውትን እየ፣ እግዚአብሔር ዝገበሮ ኩሉ ከዓ ከዘንቱ እየ። እግዚአብሔር አበርቲዑ ቀጽዓኒ ንሞት ግና ኣይወፈየንን። በእንኣትየ ንእግዚአብሔር ከመስግኖስ ደጌታት ቤተ መቅደስ ክፈቱለይ። ናብ እግዚአብሔር እተእቱ ደገ እዚኣ እያ። በኣኣ ከኣቱ ዝኽእሉ ድማ ጻድቃን ጥራይ እዮም። ኦ እግዚአብሔር ስለ ሰማዕካናን ስለ ዘድሓንካናን አመስግነካ ኣለኹ። መዝሙረ ዳዊት መዝሙር 118 ካብ ፍቕዲ 17 ክሳብ 22 አሜን። ስንክሳር ናይ ዕለት 3 ሰነ ኣብዚ ይፍጸም። ከምኡ ከዓ ናይ ዕለት 4 ሰነ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዕለት 4 ሰነ ቅድስቲ ሶፊያ ተጋዳሊት። 4 ሰነ በዚ መዓልቲ እዚኣ ቅድስቲ ሶፊያ ተጋዳሊት ምስ ሓዋ ቅዱስ አሞን ብዘመን ከሓደ ንጉስ ዲዮቅልጥያኖስ ብሰማዕትነት ዓረፈት። እዛ ቅድስቲ ድማ ዝተወለደትሉ ቦታ ኣብ ምብራቃዊ ግዝኣት ሮም እዩ። ኣብቲ ዘመን ንክርስቲያን ናይ ጭንቅን ናይ መከራን ዘመን ብምዃኑ ህዝቢ ኣብ ስደት ይነብር ነበረ። ወላዲ ቅድስቲ ሶፊያ እውን ክርስቲያን ስለ ዝኾኑ ብጽቡቕ መንገዲ ብንጽህና ኣዕበይዋ። ሃብታማት ብምንባሮም ግን ኣገልጋሊ ቆፂሮምላ ጽቡቕ ገዛ ሰሪሖምላ ኣብኡ ትነብር ነበረት። ኩሉ ዘለዋ እኳ እንተኾነት ንኹሉ ንዒቓ ግን ብጾምን ብጸሎትን ትነብር ነበረት። ንዓቕሚ ሂዋን ኣብ ዝበጽሐት ጊዜ ድማ ወለዳ ነቲ ናይቲ ከተማ መኮንን ወይ ከዓ ገዛኢ ከመርዑዋ ምዃኖም ፈለጠት እሞ ናብ ቤተ ኣትያ ከዓ 100 ጊዜ ሰገደት ናብ ፈጣሪኣ እውን ጸልየት። ኦ ጎይታይ ኣርዑት እዚ ዓለም ኣይተሸክመኒ፣ ምክንያቱ ኣይክእሎን። ናትካ ኣርዑት ግን ናይ ፍቕሪ እዩ እሞ ይኽእሉ እየ በለት። ንኣገልጋሊታ ጸዊዓ ብዙሕ ወይኒ ኣስተየታ እሞ ልብሳ ቀያየረት። ብለይቲ ወፂኣ ከዓ ናብ በረኻ ኸደት። ዕላማኣ ምናኒ እኳ እንተኾነ ናይ እግዚኣብሔር ፍቓዱ ግን ካልእ ነበረ። ኣብ መንገዲ ብዙሓት ክርስቲያናት ብብዝሒ መከራ ክስደዱ ረኸበቶም እሞ ንሳ ግን ስደት ኣይመረፀትን። እንዳሓተተት በላዒ ሰብ ናብ ዝተባሃለ ኣረሜን ንጉስ ዲዮቅልጥያኖስ በጽሐት እሞ ኣብ ቅድሚ ንጉስ ቀሪባ ድማ ኣነ ክርስቲያን እየ በለቶ። ንጉስ ድማ ካብ ጽባቐ መልክዓን ካብ ድፍረታን ዝተለዓለ ተደነቐ። ከሓባብላ ከፈራርሓን ፈተነ፣ ግን ኣይኮነሉን። ወተሃደራቱ ኣብ መሬት ኣውዲቖም ጦር ብዘሎ ናይ ብረት ዘንጊ ስለ ዝሃረምዋ ድማ ነቲ ኣከባቢ ከደኖ ደማ ድማ ነቲ ከባቢ ከደኖ። መሬት እናጎተቱ ድማ ናብ ውሽጢ እስር ቤት ኣእተውዋ። ቅዱስ ገብርኤል ግን መጺኡ ፈዊስዋ ኸደ። ሓደ ጊዜ ብእሳት ከምኡውን ብሰይፊ፣ ካልእ ጊዜ ድማ ብግርፋት ተሰቐይዋ እሞ ካብ ሃይማኖታ ግን ከነቓንቐዋ ኣይከኣሉን። ኣብ መጨረሽታ ድማ ክሳዳ ንኽትስየፍ ንጉስ ኣዘዘ። ወተሃደራቱ ድማ ፈጸምዎ። ጎይታና ኢየሱስ ክርስቶስ ድማ ወሪዱ ንቅድስቲ ሶፊያ ብኽብሪ ኣዕረጋ። ስምኪ ዝጸውዐ ዝኽርኽ ዝገበረ ምሕረት ክረክብ እዩ እሞ ኢሉ ቃል ኪዳን ኣተወላ። በረከት ኣዴና ቅድስቲ ኣዴና ሶፊያን ቅዱስ አሞን ሰማዕትን ምስ ኩልና ህዝበ ክርስቲያን ይኹን አሜን። አርኬ ድማ ከምዚ ይብል ሰላም ለአሞን እንዘ አቀርብ ሰላም ወለሶፊያ ምስለከ ዘተሳተፈት ህማመ በእንተ ኢየሱስ ክርስቶስ ስመሩ ፍጹመ ከዊነክሙ ትጽኑ ችያየ ደክታም ሌሊከ አብ ወይእቲ እም በረከተ ምሕደረና አሜን። ከመውን ቅዱስ ሳኑሲ
كم أون بذا معلت زيا قدوس سانوسي كاب هاجر بيلكم بسماعة نتعرفه أزي قدوس عبود ما بقول عاو أباجع أبو يحل نبرة مجبون كل جزء نخالقت نقاسات يوم أما كسع مشت ما يتصوم نبرة بدحرزي مسحانتي كم مصواتيتن قاشا تقبالتن زخنت ماريا استبهالت قدست سبيتي سمعت نخخنو تسمعمعو ما كيدم دما أب قدمي مقنن ويكا نقص مسكرو باستفلالي عين السقايات دما السقايوم قدستي ماريا أبوشت السقاي إنها اللوت نفسها أحلفة هابت أخليل سمعت النتون تقبلت نقدس سانوسي جن بزح السقايو بمسقايو مسدخم دما رأسو نخقرط وأززا كبرت رأسو دما قرصو أخليل عور سمعت النتون تقبله بركة محضرنا نجزاير أملاخنا مسكانا يخنو نعنا أول بصورة أزم كلهم قدسان سماعتاتي محارنا بركتهم أول تبصحنا نزل عالم آمين أركي سلام لسانوس مقور أبراك وإج بهر وسكنا أمثال جند لماريا سلام مفكري تجنجد زكون نوا مثله وساقيوا بعود ومثل مسر هورا زأمن بولد إبل بركة محضرنا كمون قدس يوحنس زهراقلي كمون بذا معلت زيا كاب هاجر هاراقلي زخنه قدس أبو يوحنس عرفه أزي قدوس دما أب زمن سماعتات كاب زنبرو كريستيان حد أيو أبو زكرياس أديو دما إلسابيت إبهالو نايزي قدوس ولدو نهاجر هاراقلي أما حدارتي كون كلو استمسكر اللهم حيوات نبرو أبو زكرياس عارفو يوحنس أب منبرو استقمت أجنا أب عسر عموتو نبرا أبتو وقتي كاب كل تحدى ممراز نبرو نتاقو سجدو بمدراوي كبرو مقصال ويدما بخرسناو مموات مالتي قدوس يوحنس جن لبو بناي كريستوس فقري استملأ يمو كلتا كبرت نجرات فزما أما جمرتا أب كبابيو نزلو بيت تاقوت أفرسا قصير دما ناب نغوس كيدو أب كدمي مقواننتو نكريستوس زجدفكا سنف إلو قصصو دحري زيجن أب لعلي إزي قدوس تفتصم مكرا بقالات سجلسن زنجرن أيكونن كل عين السقاي أوردلو كاب كل زخف أجن قربتو قفيفهم أب إسات تبسوا نسجن سر هايمانتو نزي كل تعجسة بزا معلت زياء أجارو أعداون كسادن تقارص أمو بخمس دما سمعت النتو فتصما أخليل عاوت دما وين تقبله بركة يحضرنا نجزاير أملاخنا مسكانا يكون نعنا أول بصلاة أزي مستقادلي محارنا بركتون مسانات هالو نزل عالم آمين سلام ليوحنس مكة هراقلي وأديامو فواس الدويان وأسمو ولألا مثله سلام تتقال لك قديمو وسلام لأنت دهره ذاتك ودمو هو أمو بفامون سمو كمون بذا معلت زيا أقرانيوسن حفتو ديموناسيا ناي جبساويان أمونين ميناسن ناي وتهدرات ديقلتيانوسن مفتصمتا سمواتنتهم كونه نجزاير أملاخنا مسكانا يكون نعنا أون بصلوت جزم قدسان سماعتاتي محارنا بركتمون تبصحنا نزل عالم آمين آمين سلام لأركاديوس ودي مناسيا أهتو يغلتا أموني وميناس لأجزابير سماعتو أما وديمو نكوس واستقب بأسات لأربعتو يادهنمو مسعى سماي أدهاني دقيق سلستو ملأك في السها جبريل زفتو نرسعتو يمل
ቅድናይ ቅዱስ ገብርኤል ናይ ኩሎም ቅዱሳን በረከት መሕደረና አሜን። ከምኡውን በዛ መዓልቲ እዚኣ ናይ አባ አሞንን ሚናስን መዘከርታኦም እዩ። በረከቶም እውን ምሳና ተሃሉ ንዘለዓለም ዓለም አሜን። ንእግዚአብሔር አምላኽና ምስጋና ይኹን። ንዓና እውን ብጸሎት ኩሎም ቅዱሳን ዓመታውን ወርሓውን ዝኽበሩ ይምሓረና ንዘለዓለም ዓለም አሜን። ዝወደቐ ዝነጠበ ኩሉ ቃል ኮነ ዜማ ብኣፈ ቅዱሳን ትጓን መላእክቲ ተኣርመለይ ካብ ፍቕሪ ቅዱሳን ኣየፍልየና። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተራድኣነትን ናይ ቅዱሳን ድማ ይረክብ። አሜን አሜን ወአሜን ይበሉ ኩሎም መላእክተ ሰማይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰረነ ኢታብአነ ጊዜ ውስጥ መንሱት አላ አድኅነነ ወባልሐነ ኩሉ እኩይ እስመ ዚአከ ይእቱ መንግሥት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአከ እግዝእትየ ማርያም ሰላም ለኪ ድንግል በልናቸው ወድንግል በስጋቺ እመ እግዚአብሔር ጽባኦ ሰላም ለኪ ቡሩክት አንቲ እምአንስት ወርኩረ ከርስኪ ተፈሥሒ ፍሥሕቶ ማርያም ተጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሳህሉ ጸሊ ምህረተ እንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረልና ኃጣውኢነ ተማኅፀነ ወክተማኅፀነ ወክዳንቺ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን